سلام كميت خنو كبرات تخاتلتي جي استوديو نحجز تدالو زينات حزلكم قريب اللخو سناي مكتتال اب اسرائيل كابتم اب لعلي دلاي فتحي اب البرغين حمودو بوجله خوينم ارمينا وچفچاف بمكياتي وتزحلفو كل تدغفت تسرعات اب قيدي كمزاتو بوليس اسرائيل افليتون እቶም ዝተረፉ ካልኦት ገበነኛታት ኣብ ቀይድ ንምእታው ኣብ ርትዑ ይስርሕ ከም ዘሎ ዝሓበረ ፖሊስ እስራኤል ኣብቲ ከባቢ ዘሎ ደላይ ፍትሒ ንስርሑ ሓጋዝ ክኸውን ዝኽእል ሓበሬታ ክቐብልን ንምርመራን ሃሰሳን ዕንቅፋት ክፈጥር ካብ ዝኽእል ሕነናይ መፍዳይ ምንቅስቓሳትን በብወገንካ ገበነኛታት ተባሂሉ ኣብ ማሕበራዊ ብዙሓን ዝግበር ዘሎ ኣሰኣል ምልጣፍ ደው ክብልን ኣተሓሳሲቦም እቶም ዛጊት ጥርጥራት ተባሂሎም ኣብ ቀይዳ ኣትዮም ዘለዉ ገበነኛታት ምርመራታት ተገይሩ ውፅኢት ክንገር ምዃኑ ዝጠቐሰ እቲ ሓበሬታ ነዚ ቅትለት ዝምርምሩ ዘለዎ ተራ ኣባላት ፖሊስ ዘይኮኑ ፍሉይ ናይ ጸጥታ ኣሃዱ ምዃኖም ከዓ ኣረዲኦም ኣብ ኤርትራ ኣብ እዋን ለበዳ ኮሮና ቫይረስ ኣብ ዝተኣወጀ ምውሻብ ደው ዝበላ ናይ ብሕቲ ምኒባሳት ክሳብ ዚ እዋን እዚ ክንቀሳቐሳ ከምዘይከኣላ ምንጭታት ኣረጋጊጾም ኣዝየን ብዙሓት ካብተን ምኒባሳት ካብ ኣስመራ ናብ ኣርባዕቲኡ ብሎኮታት ኣብ ዝወስድ ኣውራ ጽርግያ ተጸጊዐን ደው ኢለን ኣለዋ ዝበለ እቲ ሓበሬታ መብዛሕትአን ጎማታትን ነፊሱ ኣብ ኣእማን ተደጊፈን ኣለዋ ክብል ኣረዲኦም ስርዓት ህግደፍ ኣብ ዝበዝሐ ክፋል እቲ ሃገር ንዘሎ ናይ መጓዓዝያ ጸገማት ክፈትሕ ኣብ ርእሲ ዘይምኽኣሎ ብብሕቲ ንዝሰርሑ ናይ ውልቂ ወነንቲ ናይ መጓዓዝያ ኣውቶቡሳትን ምኒባሳትን እውን ከቢድ ጸቕጢ ከም ዝገብረሎም ዝፍለጥ እዮም ርእሰ ከተማ ኣስመራ ትርከብን ሓያሎ ከተማታት እቲ ሃገር ዝጸንሐን ኣገልግሎታት መጓዓዝያ ንድሕሪት እናቈልቈለ ኣብዚ እዋን እዚ ብጉልበት ሰብ ኣፍራስን ኣድጉን ብዝምርሓ ዓረብያን ዝድፍኣ ሰለስተ እግረን ብሽክለታን ወሪዱ ይርከብ ኣሎ ህዝቢ ካብ ኣስመራ ናብ ከረን ናይ 85 ኪሎ ሜትር መጓዓዝያ ንምርካብ ካብ ነዊሕ ሰዓታት ክሳብ መዓልታት ንዝጽበየሉ እዋናት ከም ዘለውን ነዚ ሓበሬታ ዝለኣኹ ምንጭታት ጠቂሶም ውድብ ሓድነት መላ ኢትዮጵያን እናትን ንገዛ ርእሰን ካብቲ ኣብ ዝመጽ ሰነ ዝካየድ ምርጫ ከም ዘግለላ ኣፍሊጠን ኣብተን ቅድሚ ሕጂ ምርጫ ዘይተኻየደለንን ከምኡ ውን ዳግማይ ምርጫ ዝካየደለንን ኣርባዕተ ክልላት እቲ ሃገር 9/2016 ብቆፀፅራ ግእዝ ምርጫ ከም ዝካየድ ይፍለጥ ብሔራዊ ቦርድ ምርጫ ኢትዮጵያ ኣብተን 6ዱሽተ ሓፈሻዊ ምርጫ ዘይተኻየደለን ክልላት ቤንሻንጉል ጉሙዝ ዓፋር ሶማልን ማእከላይ ኢትዮጵያን ዝርከባ 28 ናይ ምርጫ ከባቢታት ምርጫ ክካየድ ብ22 ለካቲት 2016 መደብ ኣውፅኦም ውድብ ሓድነት መላ ኢትዮጵያን እናትን ኣብቶም ዳግመ ምርጫ ዝካየደሎም ከባቢታት ከም ዝንቀሳቐሳ እየን ዝገልጻ እተን ክልተ ሰልፍታት ግና እቲ ምርጫ ንምክያድ ዘኽእል ኩነታት ከምዚ የለን ሙቹእ ኩነታት ክሳብ ዝፍጠር ድማ እቲ ምርጫ ክናዋሕ ናብ ሃገራዊ ቦርድ ምርጫ ሕቶ ከም ዘቕረባ እየን ጠቒሰን ውድብ ሓድነት መላ ኢትዮጵያን እናትን ምስ ካልኦት ክልተ ውድባት ብ25 ለካቲት ናብ ቦርድ ምርጫ ኣብ ዝፀሓፍኦ ደብዳበ ቁኑዕ ምርጫ ንምክያድ ዘኽእሉ ዝበለኦም ነጥብታት ብምጥቃስ እቲ ቦርድ ውሳንኦ ዳግማይ ክምርምር ሓቲተን ነይረን እንተኾነ እቲ ቦርድ መረምታታት ስለ ዘይገበረ ኣብቲ ምርጫ ከም ዘይሳተፋ ኣፍሊጠን ኣለዋ እተን ውድባት ብሰንኪ ኣዋጅ ህፁፅ እዋንን ኩነታት ጸጥታን ቁኑዕ ምርጫ ዘይክካየድ ይኽእል እዩ ዝብል ስክፍታ እዩ ዘለወን ፕረዚደንት ሰልፊ እናት ዶክተር ሰይፈ ስላሴ ኣያለው ህሉ ኩነታት ብምጥቃስ እቲ ሃገር ናብ ሕገ መንግስታዊ ስርዓት ምስ ተመልሰ እቲ ምርጫ ክካየድ ከም ዘለዎ ንቢቢሲ ገሊፆም እቲ ፕረዚደንት ኣብተን ምርጫ ዝካየደለን ክልላት ዘሎ ሰላምን ድሕነትን ዘተኣማምን ከም ዘይኮነን መማልእ ምርጫ ክኾኑ ከም ዘይደልዩን እዩ ኣስሚሩሎም ብቃፍላይ ዓጀብ
ቀተልቲ ካቦታና ቦታ እናተንቀሳቀስካ ምርጫ ምክያድ አይከአልን ምርጫን ምክያድውን ስነ ልቦናው ድልውነት አገዳሲኦ ነጻ ዝኾነ አእምሮ የድሊኦ እዚ አብዘይብሎ ብኸምዚ አገባብ እናተንቀሳቀስካ ሕፅያት ምምዝጋብን ምስራሕን ዝከአለሉ ኩነታት የለን ብኸምዚ ዝበለ አገባብ ምዝገባ መረፅቲ ዝካየደሉ መንገዲ የለን ክብል ከዓ አብሪሆም ዶክተር ሰይፈ ስላሴ ብዛዕባ ዝስክፍታ ንቦርድ ምርጫ ከም ዘፍለጡን እቲ ቦርድ ኣብ ዝሃቦ መልሲ ግና ስክፍቶም ከም ዘይተቐበሎን ወሲኹ ሓቢሮም እቲ ቦርድ ናብተን ሰልፍታት እቲ ኩነታት ምችኡን እቲ ምርጫ ክካየድን ከም ዝኽእል መስርሕ ምርጫ እውን ይቕፅል ከም ዘሎ ዝገልጽ ደብዳበ ከም ዝለኣኸ ድማ ጠቒሱ ካብቲ ቦርድ ብዝተዋህበ ምላሽ ስለዘይተሰማምዑ ግና ካብቲ ምርጫ ከም ዝሰሓቡ ንቢቢሲ ኣብሪሆም ኣብ ከምዚ ዝበለ ኩነታት መማልእ ወይ ከዓ ተሓባበርቲ ኮይና ክንከይድ ኣይንፈቅድን ክብል ከዓ ገሊፆም ብኻልእ ሸነኽ እቲ ምርጫ ተደናጉዩ ክብላን ብህፁፅ ክከየድ ክፅዋዕን ዝፀናሓ ፖለቲካዊ ውድባት እውን ኣለዋ ዶክተር ሰይፈ ስላሴ ነፍሲ ወከፍ ውድብ ነናተን ገምጋም ኣለወን ብምባል ናይ ሓሳብ ፍልሊ ክህሉ ከም ዝኽእል እዩ ተኣሚኑ ንሕና ግና ኣድማዕ ምርጫ ምክያዳ ይከኣልን ዝብል ግምጋም እዩ ዘለና እተን ሰልፍታት ኣብተን ምርጫ ዝካየደለን ኣርባዕተ ክልላት ክንደይ ዝኣክል ናይ ምርጫ ምንቅስቃሳት ኣካይደን ዝብል ሕቶ ኣብ ክልተ ክልላት ዓብዪ ምንቅስቃስ ኣለና ዝብል ምላሽ እዩ ሂቦም ብዘይካ ኣብ ሶማልን ዓፋርን ኣብተን ካልኦት ክልላት ምንቅስቃስ ኣለና ዝበለ ንሶም ይኹን እምበር እተን ሰልፍታት ዘለወን ንጥፈታት ምስቲ ናይቲ ከባቢ ኩነታት ብተዛማዲ ዝግለጽ ምዃኑ እዩ ኣመልኪቶም ኩነታት እተን ከባቢታት እውን ንዝገብርዎ ምንቅስቃስ ወሳኒ እዩ ክብል እዩ ገሊጹም ሃገራዊ ቦርድ ምርጫ ኢትዮጵያ ኣብተን ምርጫ ዝካየደለን ክልላት ናይ ዝወዳደሩ ሕፅያት ዝርዝር ዕላዊ ገይሩ ንባይቶ ወከልቲ ህዝቢ ኣብ ዓፋር 5 ኣብ ቤንሻንጉል ጉሙዝ 21 ኣብ ማእከላይ ኢትዮጵያ ድማ 5 ሕፅያት ተመዝጊቦም ኣለጉ ንባይቶ ክልል ድማ ኣብ ዓፋር 73 ኣብ ቤንሻንጉል ጉሙዝ 198 ኣብ ሶማል 22 ኣብ ማእከላይ ኢትዮጵያ ድማ 10 ሕፅያት ቀሪቦም ኣለውን ንልዕሊ ሓደ ዓመት ኣብ ዝቐጸለ ኩናት ሕድሕድ ሱዳን ኣብታ ኣብ ምዕራብ ዳርፉር ትርከብ ከተማ ኤልጀኒና ምጽናት ዓልየት ተፈጺሙ ክኸውን ከም ዝኽእል ሂማን ራይትስ ዎች ኣፍሊጡ እቲ ትካል ኣብ ዘውፀ ጸብጻብ ኣብ ከተማ ኤልጀኒና ኣብ ልዕሊ ዓልየት ማሳሊትን ዓረብ ዘይኮኑ ማሕበረሰብን ምጽናት ዓልየትን ገበናት ኣንጻር ሰብኣውነትን ብሓይልታት ውሃብ ህፁፅ ደገፍን ዓረብ መሻርክትን ከም ዝተፈጸመ ገሊጾም ጸብጻብ ሂማን ራይትስ ዎች ነቲ ብሕመት ዝፍለጥ መራሒ ሓይሊ ውሃብ ህፁፅ ደገፍ መሓመድ ሓምዳን ዳጋሎ ሓዊሱ ነዞም ግፍዕታት ተሓተቲ ኣብ ልዕሊ ዝኾኑ ሰባት ማዕቀብ ክግበር ጸዊዕሎም ሕብራት ሃገራት ኣብ ዝሓለፈ ዓመት ኣብ ኤልጀኒና ኣስታት 15,000 ሰባት ተቐቲሎም ክኾኑ ከም ዝኽእሉ ገሊጹ እዮም እቲ ጸብጻብ ብሓይሊ ውሃብ ህፁፅ ደገፍን መሻርክቱ ዓረብ ምልሻታትን ዓልየት ማሳሊት ካብ ኤልጀኒና ንምእላይ ዝተዋደደ ጎስጓስ ከም ዝተገበረ መርትዕታት ሰኒድ እዩ መሰኻክር ሓይሊ ውሃብ ህፁፅ ደገፍ ካብታ ዓቕላ ዝፀበባ ከተማ ካብ ዓልታዊ ጎንፂ ካሃድሙን ዝፈተኑ ደቂ ተባዕትዮ ደቂ ኣንስትዮን ህፃናትን ብኸመይ ከቢቦም ብጥይት ከም ዝቐተሉ ገሊፆም እቲ 218 ገዛት ዝሓዘ ጸብጻብ ሂማን ራይትስ ዎች ካብ ወርሒ ሚያዝያ ክሳብ ሕዳር 223 ብውሕዱ ኣሸሓት ሰባት ከም ዝተቐትሉን ኣማይት ኣሸሓት ስደተኛታት ኮይኖም ከም ዝተረፉን ይሕብር ኣሜሪካ ዩኤስኤስ ድዋይት ዲ ኣይሰንሃዋር ሲቪኤን 69 ዝተባህለት ዓባይ ናይ ኩናት መርከብ ናብ ቀይሕ ባሕሪ ዳግም ከም ዘዋፍረታ ሓቢራ እታ ነፈርቲ ውግእን ሄሊኮፕተራትን ትስከብ መርከብ ኣቐዲማ እውን ካብ ወርሒ ጥቅምቲ ትሒዛ ኣብቲ ክልማይ ተዋፊራ ምንባራ ዝገለጸ ሓይሊ ባሕሪ ኣሜሪካ ንተመሳሳሊ ተልእኾ ዳግም ትምለስ ከም ዘላ ኣነጺሮም
حوتي نا يمن أبلعلي مراكب دقفت إسرائيليين زبلن هاقرات نا يدورانات الميسايلات المتقعات تاتو كمز حيال أبزغول تلزل وانيو أمريكا نزاز ترقق أصوار زعاتقات مركب نا بك أيح بحاري داقم توافر زلام هاقرات فرنسا جرمن بلجمن زركبن هاقرات أوروبا نلعلي كل تأوارح زوافرن نا يكوينات مراكب تلوخن كيزاز ما كمز سحابائيو كقلص كنيوم فرنسا اوافرات از صنحات فريغيت زعينتا نايكينات مركب توتقواس ودي ابزبل كتسحبان كلام بلجم دما كتوافر از وطنت مركب ميسايلاتا عاكيس بزبل دوابيل ام جرمن ون مخنياتو بزي تفلطه مراكب كيناتا كابق يح بحري كتسحبن كلا قيار كال كتوافر مخاني ا تحبرم ابق يح بحري ندورنات ميسايلاتن حوتين ممكات بنطف زواس ازلوا አሜሪካን ብርጣንያን መኳንን ዘጠቀሰ እትዜና ምውፋር ሓንቲ ካብ አበይት መራክብ ኩናት አሜሪካ ድማ ንስርሒታትን ብዚያዳ አድማዕ ኩጎብሮ ከም ዝኽል ተንተንቲ ይእምቱም